ከተማ መኾኒ ዝሓሸ ምንቅስቓስ ንግዲ ካብ ዘሎን ከተማታት ትግራይ ተጠቃሲት እያ። ኮይኑ ግን ኣብቲ ከተማ ዘሎ ፀገም ቀረብ መስተማይ ፈተና ይኾኖ ምህላው ነበርታ ብመረረት ይገልፁ። ተቐድሕ ዘለናዮ ኣብቲ በርሚ ናብ ታሕቲ ብጣዕሚ ቆሻሻ ሓናሱ ኸና ንሪኦሉ ንድዒድ ስተ ኣድላ ይኾነ ያው ግን ምስቲ ፀገም ላፍላሕና ሰቲ ኣለና ቦጥ ኣብ ሰለስተ መዓልቲ ሓንቲ ሸዓት መፅላ ቅርፂ ሃልያትካ ማይደይላ ትስርሒ ኣይትግገሪ ኣይትብላዒ እዎ ሕሙም ውሓጥ ክድናለ ፀሙ ኸድሎ ስለምንታይ ስለማይ ድሰኣና ያ ሓንቲ ቦጥ ማያ ትመፅእ እዛ ቦጥ ማይ ድዝኩሉ በራሚ ድዝኩሉ ሰራሕተኛ ካብ መሓደራ ይኽኣል ግን ምሕደር ጎረሮ ሽመሰት ኣለና እየ ዘይተሓከመ ማይ ብቦጥ መኪና ይከፋፈል ከም ዘሎ ዝጠቐሱ እዞም ነበርቲ ጠንቂ ጥዕና ይኸውን ብምህላው ዘላቒ መፍትሒ ክግበረሎም ድማ ሓቲቶም ልቃሕና መንግስቲ ዝግበር ይግበረልና ብማይ ይተሓባበረና ናኻሊእ ሽግርና ንኽእል ማይ ግን ኣይከኣል ሰብ ሂወት ክነብረሉ ድኽእል በቃ ኣካል እዩ ማይ ስለዚ ኣሕና ሃነኻ ኢና ንብሎ ንስቲ ፀሓይ ሙቆት ቆልዑ ሒዝና እንስሳለን ንውና እዮም በግዐጠሉ ማለት እዩ ስለዚ በቃ መፍትሒ ይፈጠረልና የድላነ ኣብዚ ጉዳይ ኣመልኪትና ዘዘራርናዮም ሓላፊ ቤት ፅሕፈት ማይን ፈሳስ እንታ ኸተማ ኣይተ ዳርጉ ጌሹ እቲ ፀገም ቀረብ ማይን ተጠቃማይን ብዘይ ምምጥጣኑ ዝተፈጥረ ከም ዝኾነ እዮም ዘረድኡ ዝተፈላለዩ ማሕበረሰብ ናብቲ ከተማና ዘሎ በዝሒ ዝብና ኣሕና ዘለዋና ሪሶርስን ክመጣጠን ኣይከኣለን እዚ ሓደ ዓብዪ ፀገም ከም ዘለና ማለት እዩ ብተወሳኺ እውን ምስቲ በዝሒ ዝብና ብምህል ዘሎትና እቲ መዓልታዊ ነብርቶ ማይ ክመጣጠን ስለ ዘይከኣለ ብተወሳኺ ናይ መብራህቲ ምቁራፅ ፍላክቸት ናይ መብራህቲ ኣሎት ፀገም ቀረብ መስተማይ ተኸተማ ብዘላቕነት ንምፍታሕ ፕሮጀክት ተቐሪፁ ምህላው ድማ ኣይተ ዳርጎ ወሲኾም ይሕብሩ ፀገም ንምፍታሕ ከም መንግስቲ ይኹን ዘይመንግስታዊ ኣካላት ኣብዚ ኮንትሪት ጎብና ብጣዕሚ ፃብዒት እውን ናቕረብናና ድሌትና እውን ሰፊሕ እዩ ኣጋጣሚ ናይ ሰለስተ ዓመት ፕሮጀክት ዝፀንሕ እዩ ከኤፍደብልዩ ዝብል ፕሮጀክት እውን ኣጋጣሚ ካብተን ሰለስተ ናይ ትግራይ ክልል ከተማታት ኣጋጣሚ በፅሕና ኣሎቲ ናብ ተግባር ንምእታይ ሕዚ ኮንሳልታት መፅኦም እኒሀው ቀፃሊ ያው ተስፋ ክኾነና ክትእል እዩ ዝብል ነገር እዩ ከተማ መኾኒ ልዕሊ 38,000 ህዝቢ ኣለዋ